ዝኸበርኩም ሰማዕትና፣ ድሮ ኣብ ዜና ከም ዝተጠቕሰ ብምኽንያት ጽባሕ ዝካየድ መመረቕታ መበል 33 ዙርያ ሃገራዊ ኣገልግሎትን መበል 11 ኮርስ ሞያዊ ስልጠናታት ማሙስን ዝተዳለወ ምርኢት ብበርታት ባሕሪ፣ ኣየርን መሬትን ኣብ ሃገር ንዝኣትዉ ኣጋይሽ ብዛዕባ ዝካየድ መስርሓት መርመራን ውሸባን ዝገልጽ ብትሽዓተ ቋንቋታት ሃገርና ዝተዳለወ መጎሳጎሲ ጽሑፋት ከምኡውን ተዓጢቑ ዘሎ መሳርሒታት ተጠርዩ ዘሎ ዓቕምታትን ዘጠቓልል ምርኢት ሎሚ ተኸፊቱ ኣሎ። ነዚ ብዝምልከት ልኡኻት ድምፂ ሓፋሽ ኤርትራ ኣማኑኤል ኣጀሬን ከምኡውን ኣብርሃም ሚካኤልን ጸብጻቦም ከመሓላልፉ ተዳልዮም ኣለዉ። ሃሎ። ሰላም ዮናስ፣ ከመይ ውዒልካ? መስገን፣ ከመይ ኣምሲኻ ኣብርሃም? ደሓን ዶ ኣምሲኻ? ጽቡቕ፣ ከመይ ኣምሲኻ ኣብርሃም? ኩሉ ሰላም እዩ። ኣብ ምዉቕ ዝበለ ቦታ ኮይኑ እዩ ዝብለካ ዘለኹ። ምናልባት ኣቐዲምካ ስለ ዝገለጽካዮ ሲ። እወ። ኣብ ማእከል መዲናን መንእሰያትን ተምሃሮን ዝኾነት ከተማ ሳዋ ኢና ዘለና ሕጂ። እወ። ከም ዝገለጽካዮ ድማ ሎማዓንቲ ዳርጋ እቲ ዝበዝሕ ንጥፈታት ሎሚ እዩ ጀሚሩ ዘሎ። ኣብ ሰዓታት ድሕሪ ቀትሪ ድማ ሰዓት 4 ክቡር ፕረሲደንት፣ ላዕለዎት ኣዘዝቲ ሰራዊትን ሚኒስትር ሚኒስትሪ ጥዕና ወይዘሮ ኣምና ኑር ሁሴን ዘለዎ ናይ ሚኒስትር ጥዕና ስፍሕ ዝበለ ካብ መጀመርያ ክሳብ በፂሕና ዘለና ግዜ ድማ ብሰፊሑ ናይ ኮሮና ቫይረስ ወይ ተጠርዩ ዘሎ ንብረት ኣብ ምክልኻል ኮሮና ቫይረስ ዘተኮረ ዓቢ ምርኢት ነይሩ። ስለዚ ሰዓት 4 ድማ እቲ ምርኢት ብዕሊ ተኸፊቱ ማለት እዩ። እወ። ከምቲ ክትገልጾ ዝጸናሕካ ድማ እቲ ምርኢት ሚኒስትሪ ጥዕና ብምሉእ ንብረት ናይ ሚኒስትሪ ጥዕና ብሓፈሻ ኣብ ኮቪድ 19 ንምክልኻል ተጠርዩ ዘሎ ብምሉእ ንዋታዊ ወይ ኩሉ ዓቕሚ ሰብ ድማ ኣብኡ ብምምጻእ ዝተፈላለዩ ምርኢታት ናብ ህዝቢ ክፉት ኮይኑ ውዒሉ። ገለ ንምጥቃስ ድማ ክቡር ፕረሲደንት መጀመርያ ናብቲ ቦታ ምስ በጽሐ መጀመርያ ብክፍሊ ጎስጓስን ሓበሬታን ሚኒስትሪ ጥዕና ዝተዳለወ ምርኢት ተዓዚቡ፣ ድሓር ናብቲ ናይ መወሸቢ ቦታ ወይ ናይቲ ናይ ሕሙማን መጽንሒ ወይ መደቀሲ ገዛ እንብሎ ቦታ እዩ በጺሑ። ኣብኡ ድማ ስፍሕ ዝበለ መግለጺ ብዶክተር ጽግሬዳ እዩ ተገይሩ። እቲ ጸብጻብ ናብኡ ከብለካ እየ። ጽቡቕ፣ ጽቡቕ። ከባቢ ጎረባብቲ ሃገራት ናብ ሃገርና ዝኣተዉ እዮም። ካልእ ወይ ከዓ ቁሩብ ዝኾነ ርክብ ዝነበሮ ናይ ኮሮና ወይ ከዓ ናይ ኮቪድ ናይ ሕማም ዝረኽቡ ሰባት ዘለዎም እዮም ዝረኽቡ እዮም። ስለዚ ኣብ ዝመፅሉ እዋን ናይ ሕክምና ኣባላት ግዜ ዝበሎም ከለዉ ናይ ወይ መሸፈኒ ማስክ ዋን ዘበናት ተኸዲኖም ማለት እዩ። ብድሕሪኡ ዋላ እቲ ምሕልላፍ ናይ ረኽሲ ክቋረፅ ዘለዎ ወይ ከዓ ክግበር ዘለዎ ተወሸብቲ ኣብ ቦታ ዝተወሓደ ማስክ ማለት እዩ። ብድሕሪኡ ዝገብሮም ማለት ዝኾነ ዓይነት ናይ ዘለዎም ከዓ ናይ ኮሮና ናይ ምክልኻል ዝኾነ ናይ ዝኾነ ናይ ዘለዎ ዛባ ናይ ከመይ ሓዲርካ ሓፈሮም? መስጎኖ፣ ከመይ ሓዲርካ በርሄ? ውይ፣ ኣታ ሓፈሮም፣ እዚ ናምስያስ መሸፈኒ ተኽሊ በዚሕካ ድዩ? ስቕ በል በጃኻ፣ ስቕ በል። እምቧ፣ ጣንጡ ትገብሮ የብላ። ከብድኻ እንተመሊእኻ ጣንጡ ነኺሳ እንታይ ከይትገብር? በዚ ከምዚ ኸ ሕማም ዓሶ ይጠፍእ ዶ ኢልካ ኢኻ? ዘይምዕበይና እዩ። ምስ ዓሶ ደኣ እናተቓለስካ እዩ። ኣታ ክፊእኻ፣ ዓለም ብዓለሙ ናምስያ እናተጠቕመን ሳልኡ ጥዕንኡ ተሓልዩ እናረኣኻንሲ ከም ሽንቲ ግመል እንድሕሪ? ክላእ ግደፈና። በል ርእየልካ ኣለኹ። ህይወትካን ህይወት ስድራኻን ንብላሽ ከይተጥፍእ። ቀስ ኣቢልካ ቀንጥጦ። ኣይውዕልን እታ፣ ኣይውዕልን። ኣታ ሓወይ፣ ከምኡ ኣይትበል። ብሰንኪ ዓሶ ክንደይ ሰባት ዘይተቐዝፉና። እዚ ክንርስዕ ሸለል ኣይትበል። ሸለልትነት ሞት እውን ከስዕብ ይኽእል እዩ። ከም ቀደምና ደኣ ናምስያ ንጠቐም። ሕክምና ብኣጋ ስለ ንረክብሲ ብዙሕ ነዚ ላምስያ ኣይተገደስኩሉን። ዓሶ እኳ ዳርጋ ጠፊኣ እያ። እቲ ሕክምና ብቐረባ ንረኽቦ ኣለና ዝበልካዮ ሓቂ እዩ፣ ኣይከሓድን እዩ። እቲ ዝዓበየ ንዓሶ ዝከላኸለላ ግን ከይሓመምካ ከለኻ በዛ መንግስቲ ዝበና ዘሎ ናምስያ እዩ። ኣብ ርእሲኡ ድማ ማይ ኣብ ጎዳጉዲ ከይዓቁር ምድፋኑን ምጽራዩን። ኣይትዓሹ፣ ጣንጡ ብሳላ ናምስያ ክትነኽሰና ስለ ዘይትኽእል ኣይንሓምምን። እንተዘይሓሚምና ድማ ሕክምና ዘኺድ የብልና፣ ከኒና ዘጉስም እውን የብልና። ኣነሲ ጣንጡ ዳርጋ ጠፊኤን እየን። ሓደ ክልተ ዝኾና እየን ተሪፈን እሞ ኣበይ ከይበጽሓ ኢለን ደኣ ኣለይ። ኣብቲ ላምስያ ተዓቢጥካ ምድቃስ ድማ ከምዚ ድኑስ ኮይኑ እናተስምዓኒ እምበሪ። ኦ፣ ዝነዓቕካዮ ጓሳ የጥንስ እኳ ዝበሃል፣ ንጣንጡ ምንዓቕ ኣየድልን ይብለካ ኣለኹ። ካልኣይ ድማ ኣብ ላምስያ ምሕዳር ካብ ሓኸፍከፍን ኒንን መንከስትን ናይ ጣንጡን ካብ ካልኦት ጽንጽያን ብምድሓን ረፍታ ዘለዎ ልዋም ዘውህብ እምበር ከምዚ ትብሎ ዘለኻ ኣይኮነን። ንሳስ ሓቅኻ ወ። እዚ ሕማቕ ኣተሓሳስባ ካብ ኣእምሮኻ እለዮ። ሃየ ተጠንቂቕካ ቀስ ኣቢልካ ኣውጽኣዮ። ዘይሰሲዐ እምበር ካብ ህይወት ስድራይ ዶ ህይወት ተኽለ ዓቢኒ ኢልካያ ኢኻ? ቅሰን፣ ቅሰን ወዲ ሓወቦይ። ንእዱ ዘሎ ዓራቱ ከምቲ ዝነበሮ በዚ ክሽፍኖ እየ። ኣብርሀትሲ ግደፍ ኢላ እንድያ ኮርያ ጸኒሓ። መዓስ ፈትያ? ወብረት! ኣቲ ኣብርሀት! ንዓ እስከ ንዓ ንዒ ሓሳብኪ ስዒሩ ንዒ ንቐንጥጦ። ሓቁ እዩ። ንጣንጡ ዲን ኣይንሃባ። ናምስያ ካብ ጣንጡ ብምክልኻል ሕማም ዓሶ ዘጥፍእ ስለ ዝኾነ፣ ቀትሪ ይኹን መዓልቲ ካብ መዳቕሶና ክንፈልዮ ኣይግባእን። ከመይ ሓዲርካ ሕፈሮም? መስገኖ፣ ከመይ ሓዲርካ በርሄ? እውይ፣ ኣታ ሕፈሮም፣ እዚ ናምስያስ መሸፈኒ ተኽሊ። ዝኸበርኩም ሰማዕትና፣ ካብ ሳዋ ከመሓላልፈልና ዝጸንሐ ኣብርሃም ሚኪኤል፣ እቲ መደብ ሕጂ ከካፍለና እዩ። እንደገና ተመሊሱና ኣሎ፣ ኣብ መስመር ኣሎ። ሃሎ ኣብርሃም። ዮናስ፣ ተመሊሰካ ኣለኹ። ምናልባት ናይ ገለ ናይ ምቁራጽ ናይ ኮኔክሽን ጸኒሑ መስለኒ። ጽቡቕ። እስከ ከነዕልል። ጽቡቕ። ከመይ ነይሩ ምብጋስ? ሰዓት ክንደይ ኢኹም ተበጊስኩም? እስኪ ንሰማዕቲ ሰዓት ክንደይ ኣብኡ ኣቲኹም? ከመይ ኣሎ እዚ ክራማት እዩ ዘሎ ሎሚ ብፍላይ? እስኪ ስእሊ ንገረና። ጽቡቕ ዮናስ፣ ሓፈሻዊ ስእሊ። ካብ ኣስመራ ረፊድና ከባቢ ሰዓት 8:30፣ ሰዓት 9 ኢና ተበጊስና። እወ። ኣብ መገዲ ድማ ከምዚ ክትገልጾ ዝጸናሕካ ድማ ብክልተ ወገን ወይ ብክልተ ሸነኽና ድማ ሓምላይ ዝመልኦ ኣከባቢ እናረኣና ንዓይኒ ዝያዳ ዝማርኽ ኩነታት እዩ ጸኒሑና። እወ። ዳርጋ እቲ መገዲ እውን ከይተረዳእና ብደበና ተሰኒና ክሳብ ባረንቱ ኢና በጺሕና። ካብዚ ባረንቱ ክሳብ ሳዋ ዘሎ መገዲ ቁሩብ ናይ ምልዋጥ ክሊማ ነይሩ፣ ጸቕጢ ገለ ነይሩ። ምናልባት ኣብ ኣስመራ ድማ ዳርጋ ዝበዛሕና ካብ ከበሳ ስለ ዝወረድና ዳርጋ እቲ ሙቐት ቁሩብ እናበዝሓና እዩ ከይዱ። እወ። ግን ናይ ሳዋ ጽቡቕ ነገሩ ዋላ ጸቕጢ ጸኒሕካ ዋላ ዝተፈላለዩ ነገራት ጸኒሕካ ኣብ ሳዋ ምስ ኣተኻ ማይ ሳዋ ምስ ጠዓምካ ዳርጋ ኩሉ እዩ ዝጠፍእ ዝብል ዘረባ ናይ ብሓቂ ሓቂ ማለት እዩ። ስለዚ ከምቲ ልሙድ ኣብ ሳዋ ምስ በጻሕና ኣብ ደገ ጌት ናይ ሳዋ ምስ በጻሕና ድማ ብሚኒስትሪ ጥዕና ኣብ ደገ ጸኒሖምና። መጀመርያ ከምዚ ልሙድ ድማ ናይ ፈተና ወይ ናይ ኮቪድ 19 ቸክ ጌርና ማለት እዩ። ድሕሪ እዚ ድማ ናብ ውሽጢ መዓስከር ብምእታው ኣብቲ ልሙድ ቦታና ኣቲና ማለት እዩ። እቲ ንጥፈታት ድማ ሎማዓንቲ ናይ ንግሆ እዩ ዳርጋ ጀሚሩ። ምክንያቱ ሎሚ ሰዓት 4 ከምቲ ቀዲመ ክገልጾ ዝጸናሕኩ ክቡር ፕሬሲደንት ዝኸፈቶ ምርኢት ናይ ሚኒስትሪ ጥዕና ካብ መጀመርያ ክሳብ እዚ ሕጂ በጺሕና ዘለና ሕማም ኮሮና ቫይረስ ኣብ ኤርትራ ኣንጸላልዩ ስለ ዝነበረ፣ ብዛዕባ ንዕኡ ንምምካት ሚኒስትሪ ጥዕና ዘተኣታተዎ ሓደሽቲ ምዕባለታት ኣብ ዝተፈላለዩ ኣብ ሰብ ዋላ እውን ዝበዝሐ ድማ ኣብ ንዋታዊ ነገራት ዘተኮረ እዩ ነይሩ። እቲ ምርኢት ንዓይኒ ማራኺ እዩ፣ ምክንያቱ ኣዝዩ ብዋጋን ኣዝዩ ንክትሪኦ ዋላ እውን እቲ ጥቕሙ ክግለጽ እንከሎ ኣዝዩ ንኤርትራስ ኣብ ከመይ ዓይነት ደረጃ ወይ ኣብ ከመይ ዓይነት ብራኸ ናይ ንቕሓት ከም ዘላ ዘመስክር ዓይነት ምርኢት ነይሩ ማለት እዩ። ጽቡቕ። ካልእ እንታይ ኣሎ ተወሳኺ? ምናልባት ዘለናዮ እዋን ከምቲ ንፈልጦ ናይ ኮቪድ 19 ኩሉ ብጥንቃቐ እዩ ክግበር። ከመይ ኣሎ እሞ እቲ ኩነታት? እስኪ ቀጽለልና። ደሓር ናበይ ኣበልኩም? ኣብ ከመይ ኩነታት ኣለኹም ሕጂ? እወ። እሱ እዩ ከኣ ዮናስ፣ ናይ ሎም ዓመት ፍሉይነት፣ እወ። 13 ዙርያ፣ ከምኡ እውን መበል 11 ዙርያ ማሞስ ተመረቕቲ፣ እቲ ፍሉይነት ናይ ሎም ዓመት ንሱ እዩ። ምክንያቱ ቅድሚ ሕጂ ምብጻሕ ስድራ ቤት ነይሩ እዩ። ናይ ሎሚ ግን እቶም በጻሕቲ ኣባላት ዜናን ገለ ውሑዳት ድማ ኣባላት ባህሊ ዘለዎም ጥራይ እዩ። ብስራሕ ዝንቀሳቐሱ እዮም። ዕዱማት ኮይና ዘለና እዚ ኣባላት ሚኒስትሪ ዜና ኢና። በቲ ከም ዕዱማት በቲ ድማ እቲ ቀንዲ ስራሕና ንምግባር ኢና መፂና ዘለና። ስለዚ ካልእ ፍሉይ ጋሻ ኣብ ሳዋ ሎም ዓመት ኣይክህሉን እዩ። ናይ ሎም ዓመት ድማ ካብቲ ፍሉይ ዝገብሮ ድማ እቲ ምስ ኮሮና ቫይረስ ብምትሓዝ ነፍሲ ወከፍ ሰብ ርሕቀቱ ሓልዩ ማስክ ገይሩ ዝተፈላለዩ ንጥፈታት ወይ ዝተፈላለዩ ቃለ መሕትት ኣብ ምግባር ውዒሉ ማለት እዩ። ጽባሕ ንግሆ ሰዓት 6 ናይ ቅድሚ ቀትሪ ናይ ንግሆ ማለት እዩ፣ ኣብ ኣጋ ወጋሕታ ድማ ብኣገልግሎት ቴሌቪዥን ኤርትራ ከምኡውን ብመስመራት ድምፂ ሓፋሽ ኤርትራ ዝፍኖ ፍሉይ ናይ ምምራቕ ስነ ስርዓት ኣሎ። ጽባሕ ንግሆ ድማ ናይ ተምሃሮ 33 ዙርያን ከምኡውን ማሞስ መበል 11 ዙርያ ብቐጥታ ክፍኖ እዩ። ምናልባት ኣብቲ ሽዑ ዝቐርብ ምርኢታት ወይ ናይ ሎም ዓመት ሰልፊ ብተምሃሮ ዝካየድ ድማ ኣዝዩ መሰጥን ፍልይ ዝበለ ከምቲ ናይ ቅድሚ ሕጅን እዩ ተባሂሉ ዘሎ። ምክንያቱ ናይ ሎም ዓመት ተምሃሮ ከባቢ 12,000 ዝበፅሑ ተምሃሮ እዮም ዘለዉ። ኣብዚ ናይ ሎሚ ዓመት ሰልፊ ድማ ፍሉይ ዝገብሮ ምናልባት እቲ ኣቃውማ ናይቲ ሰራዊት ትኹል መስርዕ፣ ስሉስ ኩርናዕ፣ ጋድም መስርዕ፣ ርእሲ ኲናት፣ ኣልማዛዊ፣ ፊደል ፐ ገለ ተባሂሉ ዝጥቀስ ዓይነታት ቅዲ ኲናት እዩ ጽባሕ ክግበር ማለት እዩ። ብሰፊሑ ጽባሕ ንግሆ ኣብ ድምፂ ሓፋሽ ኤርትራ ከምኡውን ብመስመራት ቴሌቪዥን ኤርትራ ከመሓላለፍ እዩ። ስለዚ ናይ ጽባሕ ንግሆ እውን እዚ ከምዚ ክብለካ ዝጸናሕኩ ኣዝዩ ፍሉይን መሳጥን ዝኾነ ወተሃደራዊ ሰልፊ ክግበር ምዃኑ እዩ ስጋብ ሕጂ እቲ ሓበሬታ በጺሕና ዘሎ ማለት እዩ። ጽቡቕ። ኣቐልቅል ኣቢልካልና ነይርካ፣ ብድምፂ ዝተሰነየ ትሕዝቶ ነይሩ። እስከ ጽሙቕ ኣቢልካ ግለጸልና ኣብርሃም። ኣቐድም ኣቢልካ ኣቐልቅል ኣቢልካ ነይርካ፣ እቲ ድምፂ ብንጹር ስለ ዘይሰማዕናዮ ኢና። እዋ። ጽሙቕ ኣቢልካ እስከ ትሕዝትኡ ኣካፍለና። ጽቡቕ። እሞ ምናልባት ኣንቶይታ መስመር ተቖሪጻትና ነይራ። እወ። ክቡር ፕሬሲደንት ናብቲ ናይ ብሚኒስትሪ ጥዕና ዝተዳለወ ምርኢት ክኣቱ ከሎ መጀመርያ ኣብቲ ቦታ ምስ ኣተወ ናይ መዐቀኒ ወይ ናይ መሕጸቢ ኢድ ተቐሪብዎ እዩ ጸኒሑ። ብኡ ብምሕላፍ ድማ ናብቲ ብጎስጓስን ሓበሬታን ሚኒስትሪ ጥዕና ተዳልዩ ዝነበረ ምርኢት እዩ ኣትዩ። ንዑ ድማ ብደቂቕ ብምዕዛብ ናብቲ ናይ መወሸቢ ቦታ ዝበሃል ቦታ በጺሑ። ኣብዚ ድማ ዶክተር ጽጌረዳ ብሰፊሑ ብዛዕባ ኣብ መወሸቢ ዝግበር ጥንቃቐታትን ክግበር ዝግብኦ ኩሉ ንጥፈታትን ብደቂቕ ሓቢራቶ ማለት እዩ። ካብኡ ብምቕጻል ድማ ናብቲ ናይ ክፍሊ ናይ መቐመሲ ማለት እዩ፣ ወይ እዚ ብኣፍንጫኻ ተነፊሕካ ብዛዕባ ኮሮና ቫይረስ ሕማም ኣለካን የብልካን ዘፍልጥ ቦታ እዩ ተመሪሑ። ኣብኡ እውን በቶም ክኢላታት ዝተፈላለዩ መብርሂ ተዋሂብዎ እዩ። ናብቲ ዝዓበየ ናይ ሃገራዊ ላቦራቶሪ ኤርትራ ኣዋሂድዎ ዝነበረ ትሕዝቶታት ኣትዩ። ኣብኡ እውን ብዙሓት ብዕድመ ንኣሽቱ መንእሰያት ነቲ ብምሉኡ ሓድሽ መመርመሪ ናይ ኮሮና ቫይረስ ኣዝዩ ብዘደንቕ ዓይነት ኣገባብ ንክቡር ፕረሲደንት ገሊጸናሉ። ካብኡ ብምሕላፍ ድማ ናብቲ ሆስፒታል ምስ ኣተኻ ኣብ ሆስፒታል ዝግበረካ እቲ ዝዓበየ ክንክን ዝግበሮ ቦታ ኣብቲ ናይ ኢንቴንሲቭ ኬር ንብሎ ቦታ እዩ ኣትዩ። እዚ ቦታ እዚ ምናልባት ኣብ ዓድና ብኩሉ ነገራት እዩ ተዳልዩ ነይሩ። ምክንያቱ መንግስቲ ኤርትራ ኮሮና ቫይረስ ናብ ኤርትራ ክኣቱ እንከሎ ኣትሒዙ ልዑል ጥንቃቐ ዝገበረሉ፣ ምናልባት ገለ ክፋል ሕብረተሰብና ካብዚ ሕማም ገለ ምስ ዝጎድኦ ወይ ምስ ዝበርትዖ ድማ ካብቲ መጀመርያ ተዓቂቡሉ ዘሎ ሆስፒታል ኣበየናይ ደረጃ ናይ መደቀሲ ዓራት ይሕዝ፣ ደሓር ከ ናበይ ይሰግር ብዓብዩ ተዳልዩሉ ጸኒሑ ማለት እዩ። እዚ ክብለካ ከለኹ ግን እዚ ብምሉእ ዝበልኩኻ መደቀሲ ናይ ኦክሲጅን መስተንፈሲ፣ ናይ ሳንቡእ መስተንፈሲ፣ ዝተፈላለዩ መደቀሲ ዘዋደደ ገዛ እዩ። ኣብዚ ግን ክሳብ ሕጂ ዝበጽሐ ኤርትራዊ ሕሙም የለን እናተባህለ ዓንተወይ። ምክንያቱ ኣብ ኤርትራ ክሳብ ሕጂ ከባቢ 12,000 ሰብ ከም ዝተወሸበ እዩ ሓበሬታ ዘሎና እሞ፣ ስለዚ ክሳብ ሕጂ ኣብ ከምዚ ዓይነት ናይ ጽኑዕ ክንክን ዝግበረሉ ኤርትራዊ ኣይተበጽሐን ዘሎ። ግን ቅድሚ ዝኣገረ ግን ሚኒስትሪ ጥዕና እኹል ዝኾነ ምድላዋት ገይሩ ከም ዝነበረ እውን ተሓቢርና ማለት እዩ። ስለዚ ናይ ሎሚ ኤግዚቢሽን ወይ ምርኢት ብሚኒስትሪ ጥዕና እዛ ሕጂ ክገልጸልካ ዝጸናሕኩ ፕሮፊላዊ ስእሊ እዚኣ ትመስል። ግን ኣብ ኣስመራ ብዝመጽናሉ ወይ ኣብ ንመጻሉ ግዜ ግን ብሰፊሑ ኣብ ቴሌቪዥን ኤርትራ በዓል ጋዜጠኛ ሱሌማን ዓበ ብዝዓበየ ንኸቕርቦ ተዳልዮም ኣለዉ ማለት እዩ። ጽቡቕ። ድምፂ ሓፋሽ እውን ከምኡ። እሞ ኣብርሃም ኣዚና ነመስግነካ። ጽባሕ ክንጽበየኩም ኢና። በዚ ኣጋጣሚ ዮሃና ንተመረቕቲ መበል 33 ዙርያ ሃገራዊ ኣገልግሎትን መበል 11 ኮርስ ሞያዊ ስልጠናታት ማሞስን ንብል። ነመስግነካ። ልዋም ለይቲ። ነመስግነካ። ኣራይ፣ ሰላም። ከመይ ሓዲርካ ሕፍሮም? ምስጉኖ፣ ከመይ ሓዲርካ በርሄ? እጉይ፣ ኣታ ሕፍሮም፣ እዚ ናምስያስ መሸፈኒ ተኽሊ በዚሕካ ድዩ? ስቕ በል በጃኻ፣ ስቕ በል። እምቧ፣ ጣንጡ ትገብሮ የብላን። ከብድኻ እንተመሊእኻ ጣንጡ ነኺሳ እንታይ ከይትገብር? በዚ ከምዚ ኸ ሕማም ዓሶ ይጠፍእ ኢልካ ኢኻ? ዘይመዕበይና እዩ። ምስ ዓሶ ደኣ።